ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ ሲነማ ሰመረ? ናይ ሎሚ እንታይ ትምኽሩኒ ሒዝና መጺና ኣለና፣ ምክትታልኩም ብኽብሪ ንሓትት። 8 ኣዋርሕ ጥራይ ኢና ብፍቕሪ ተጓዒዝና። ክሳብ ሎሚ እኳ ርክብ እንተዘይፈጸምና፣ ኣብዚ ቀረባ ግዜ ግን ንኸምኡ ይደፋፍኣኒ ኣሎ። ኣይትኣምነንን ኢኺ ማለት ድዩ? እሞ ኣይተፍቅርንን ኢኺ እናበለ ኸኣ ክጸልኣኒ ጀሚሩ። ካብዚ ንምህዳም እሞ ንመርዖ እንተበልክዎ ኸኣ ክንጸንሕ ኢና ይብለኒ ኣሎ። ቅድሚ መርዓ ርክብ ኣይድግፎን እየ፣ ግን ከኣ ከይርሕቀኒ ፈሪሀ ተቐርቂረ ኣለኹ እሞ ገለ በሉኒ ዝበለትና ነጃት ካብ ኡጋንዳ እያ። ንብዙሓት ደቂ ኣንስትዮ ኣብ መንቀራቕሮ ኣእትይወን ዘሎ ጉዳይ እዩ እዚ። ብዙሓት ደቂ ተባዕትዮ ከም ዝዓበየ መርትዖ ወይ ነታ ጓል ኣብ መንቀራቕሮ ከእትዉ ዝጥቀምሉ ሜላ ኸኣ ኣይትኣምንንን ኢኺ ማለት እዩ። እሞ ከም እንፋቐር ደኣ ብምንታይ ክንኣምን ዝብሉ ምስሉይነት ዘወቀቦም ቃላት እዮም። እተን ደቂ ኣንስትዮ ድማ ከም ዘይኣምንኦምን ከም ዘየፍቅርኦምን ምእንቲ ከይግመታ እሞ ደሓር ከይርሕቅወን ምስ ሕልንአን ይማጎታ። ካብተን ኣብ መርገጺአን ዝጸንዓ ወይ ዓብላሊ ሓሳባት ኣምጺአን ዘእምንኦም ድማ እተን ንስለ ቀጻልነት ፍቕሪ ክብላ ኣብ ሓሳባቶም ዝርዕማ ይዛይዳ። እቲ ዝዓበየ ጸገም ግን ቅድሚ መርዓ ርክብ ምፍጻመን ዘይኮነ ብዙሓት ካብኣተን ዝጥለማ ምዃነን እዩ። ሽዑ ነቲ ግጉይ ውሳነአን ከምዚ ከጓንፈኒ ይኽእል ኢለ ኣይገመትኩን። ብዘረብኡ ኣሚነዮ፣ ከምኡ ዓይነት ሰብ ኣይመሰለንን ነይሩ እናበላ ምኽንያታት ይህባሉ። ክጠልመኪ እየ እናበለ ዝጠልም ወዲ ኸ ደኣ ኣሎ ድዩ? ምስ በልካየን ሽዑ ጣዕሰአን ብንብዓት ይገልጻ። ሞራለን ስለ ዝጎድል ድማ ብኡ ኣቢለን ናብ ሕማቕ ክወድቃ እውን ይረኣያ እየን። ዝኸበርኪ ነጃት ሓፍትና፣ ጾታዊ ርክብ እቲ እንኮ መግለጺ ፍቕሪ ኣይኮነን። ንትርጉም ፍቕሪ ረቋሒ እውን ኣይኮነን። ንህንጻ ፍቕርኹም እውን መሰረት ወይ ናሕሲ ክኾኖ ኣይክእልን እዩ፣ መጸባበቒ ደኣ እምበር። ስለዚ ርክብ የለን፣ ፍቕሪ የለን ዝበሃል የለን። ሓብትና ነጃት፣ ሓንቲ ካብተን ውሑዳት ውርጹጻት ምዃንኪ ከሐብነኪ እምበር ኣብ መንቀራቕሮ ከእትወኪ የብሉን። ከምቲ ንሱ ንዓኺ ንምእማን መርትዖታት ዝበሎ ዘቕርበልኪ ዘሎ፣ ንስኺ እውን ከተእምንዮ ጸዓሪ። ጽባሕ ንግሆ ከይትስእነኒ ወይ ከይጠልመካ ትፈርህ ኢኻ ማለት እዩ። እሞ ንስጋይ እምበር ንመንፈሰይ ኣይተፍቅሮን ኢኻ እናበልኪ እሞ ደጋግምሉ፣ ቅድሚ መርዓ ርክብ ምግባር ዘምጽኦ ሳዕቤናት እውን ኣዘኻኽርዮ። ካብ ናቱ መርትዖታት ክትሃድሚ ጥራይ ካብ እትፍትኒ፣ ንስኺ እውን ናትኪ መርትዖታት ኣምጺእኪ ከተእምንዮ ፈትኒ። ፍቕሪ ከም ዘይመውት፣ ርክብ ከኣ ከም ዘይፍጸም ከተረድእዮ ኣለኪ ደኣ እምበር፣ ንኸይጸልኣኒ ከይኩርየኒ ኢልኪ ርክብ ምፍጻምሲ መጻኢኺ ናይ ሎተሪ ሕቶ ከይኮነኪ። ቅድሚ መርዓና ዝነበረ ፍቕሪ ሎሚ ፈጺሙ ሃሲሱ። ንዕኡ ከሐጉስን ናብ ንቡር ክመልሶን ብዙሕ ፈቲነ፣ ግን ኣይሰለጠንን። ጠባዩ ተለዊጡ ኢለ ኣይሓምዮን እየ። ድሕሪ መርዓና እንታይ ከም ዘጉደልኩሉ ግን ምርዳእ ኣብዩኒ። ንምዃኑ ሓንቲ ጓል ኣንስተይቲ ብበዓል ቤታ ወይ ኣፍቃሪኣ ተፈታዊት ንኽትከውን እንታይ ክትገብር ኣለዋ? ዝበለትና ፈታዊቱ ካብ ኣሜሪካ እያ። ዝኸበርኪ ፈታዊቱ፣ መብዛሕትኦም ሽግራት ዝለዓሉ እታ ጓል ኣንስተይቲ ነቲ ወዲ ከተሐጉስ ኢላ ምስሉይ ባህርያት ስለ ተርኢ እዩ። ንነገራት በቲ ወትሩ እትተግብርዮ መንገዲ ደኣ ተግብርዮ እምበር፣ ንዕኡ ንምሕጓስ ወይ እውን ንምስሓብ ኢልኪ ዘይንስኺ ኣይትምሰሊ። ደቂ ተባዕትዮ እውን ፈጺሞም ከምኡ ኣይፈትዉን እዮም። መብዛሕትኡ ግዜ ፍትሕ ዘጋጥም እውን እታ ጓል ኣንስተይቲ ነቲ ኣፍቃሪኣ ንምሕጓስ ኢላ እተርእዮ ምስሉይነት ድሕሪ መርዓ ስለ ዘይትቕጽሎ ወይ እውን ምስሉይነት ምዃኑ ስለ ዝፈልጥ እዩ። ዝምድናኹም ወይ ጽንዓት ሓዳርኩም ቀልጢፉ ዋሃ ዘይምባል እውን ኣይግረምኪ። ብኻልእ ገጽ ከጽንዓኪ ወይ ክፍትነኪ ስለ ዝደለየ እውን ክኸውን ይኽእል እዩ። ምናልባት ኣፍቃሪኺ ሃብታም፣ ህቡብ ወይ ካልእ ብልጫ ዘለዎ እንተኾይኑ እውን ንፍሉይ ነገራቱ እምበር ንዕኡ ዘይተፍቅርዮ ኮይኑ ተሰሚዕዎ ይኸውን፣ ወይ እውን ከምኡ ዓይነት ባህርያት ኣርኢኺ ትኾኒ። ስለዚ ንስኺ እውን ብሓቂ ከም እተፍቅርዮን ዝለወጥክዮ ባህርያት ከም ዘየለን ከተረጋግጽሉ ኣለኪ። እቲ ሽግር ካባኺ ዝተበገሰ ክኸውን ስለ ዝኽእል፣ መጀመርታ ገዛእ ነብስኺ ፈትሺ። ብሓፈሽኡ፣ ብበዓል ቤትኪ ተፈታዊት ንኽትኮኒ ግን ኩሉ ግዜ ንነብስኺ ምሰሊ። ርእስኺ ዝኸኣልክን ብነብስኺ እትተኣማመንን ምዃንኪ ኣርእይዮ። ርህርትን እምንትን ምዃንኪ እውን ኣብ ቅድሚኡ ኣንጸባርቕዮ። ንዕኡ እምበር ንፍሉይ ነገራቱ፣ ማለት ንሃብቱ፣ ንዝንኡ ከም ዘየፍቀርኪ ኣረጋግጽሉ። ሕግታት እውን ግበሪ፣ ዝያዳ ክትፍተዊ ኢልኪ ግን ጭርጭር ዓበደ ኣይትጻወቲ። ካብ እንምርዖ ሰለስተ ወርሕና ኣሕሊፍና ኣለና። በዓልቲ ቤተይ ግን ክቱር ናይ ወዲ ተባዕታይ ፍርሒ ስለ ዘለዋ ቀሪበያ ኣይፈልጥን። ብፍርሒ ዝኣክል ነብሳ ከንፈጥፍጥ እጅምር እሞ ኣነ እውን በቲ ናታ ፍርሒ እፈርህ። ብሰንኪ እዚ ጸገም እዚ ሕቖ ንሕቖ ተወሃሂብና ንሓድር ኣለና። በጃኹም ፍታሕ ኣናድዩልና ዝበለና ዓቃብ ስሙ ካብ ነርወይ እዩ። ዝኸበርካ ዓቃብ ስሙ፣ እዚ ምናልባት ጽልኣዊ ፍርሒ እዩ ዝኸውን። እዚ ባህሪ እዚ ኣብ ልዕሊ ሓደ ነገር ወይ ከኣ ፍጻመ ክህሉ ካብ ዝኽእል ጽልኣት ዝነቅል ፍርሒ እዩ። እቲ ነገር ወይ ፍጻመ ሓንሳብ ኣብ ኣእምሮና ዘይሃስስ በሰላ ይገድፍ እሞ ብድሕሪኡ ከምኡ ክገጥመና እንከሎ ክሳብ ልብና ኣጥፊኡ ከውድቐና ይኽእል እዩ። ከምዚ ናይ በዓልቲ ቤትካ እውን ማሕበራዊ ጽልኣዊ ፍርሒ እውን ክኸውን ይኽእል። ምናልባት እውን ኣብ ግዜ ንእስነታ ኣብ ከምኡ ዓይነት ጉዳይ ዘስካሕክሕ ግፍዒ ሪኣ ትኸውን እሞ ተራ ፍርሒ ሓዲርዋ ይኸውን። ኣብ እዋን ብጽሕና ከከም ኩነታት ምጽንባርን ምውሳእን ምስቲ ኣብ ከባቢኻ ዝፍጠርን ዝምዕብልን ባህርያት ፍርሒ እውን ኣሎ። ምናልባት መርዓትካ ኣብ ግዜ ቁልዕነታ ይኹን ምስ ዓበየት ዘስካሕክሕ ዓይነት ጾታዊ ግፍዒ፣ ንኣብነት ብዙሓት ንሓንቲ ክጋሰስዋ እንከለዉ ተዓዚባ ትኸውን። ወይ እውን ካብ ከምኡ ዓይነት ሽግር ኣምሊጣ ትኸውን። እቲ ፍጻመ ኣብ ኣእምሮኣ ዓቢ በሰላ ስለ ዝገደፈላ፣ ብድሕሪኡ ድማ ንጾታዊ ርክብ ምስ ግፍዒ ጥራይ ስለ እተተኣሳስሮ ከንፈጥፍጣ ይኽእል እዩ። ኣብ ግዜ ቁልዕነትካ ደሙ ጃሕጃሕ ዝብል ዝሞተ ሰብ እንተሪኢኻ እኮ ብድሕሪኡ ብንጣብ ደም እውን እናባህረርካ ክትነብር ትኽእል ኢኻ። ሽግር በዓልቲ ቤትካ ከምቲ ገሚትናዮ ዘለና እንተ ደኣ ኮይኑ፣ ብዛዕባ እዚ ጉዳይ እዚ ኣብ ዝግበር መጽናዕታት ነቲ ግዳይ ዝኾነ ሰብ፣ ማለት ከም በዓልቲ ቤትካ ማለት እዩ፣ ዝሕግዞን ዘተባብዖን እንተዘይተረኺቡ፣ ብንዕቀትን ተነጽሎን ናብ ዝኸፍአ ውሳነ ክወድቕ ይኽእል እዩ። ብኣንጻር ናይዚ ግን እቲ ሰብ እንተተሓጊዙ ካብ ፍርሕን ጭንቀትን ተገላጊሉ ነቲ ነገር ፈጺሙ ክርስዖ ይኽእል እዩ። ምስቲ ዘፍርሖ ዘሎ ነገር ወይ ከኣ ኩነታት ቀስ ብቐስ ከም ዝራኸብን ከም ዝለማመድን ብምግባር ከኣ ክድሕን ይኽእል። ናይ ክኢላ ስነ ኣእምሮ ሓገዝ ከይተጸበኻ እውን ክግበር ይከኣል እዩ። ንበዓልቲ ቤትካ እሞ እቲ ፍርሒ ካብ ምንታይ ከም ዘጥረየቶ ሕተታ፣ ገለ በሰላ ዝገደፈላ ፍጻመ እንተልዩ፣ ቀስ ብቐስ ብዛዕባ ርክብ እናዕለልካ ዋላ ሓንቲ ጸገም ከምጽኣላ ከም ዘይክእል እናረዳእካ ኩሉ ግዜ ክትመኽራ ፈትን። ንስኻ መሊስካ ምስኣ እንተፈሪሕካ እሞ መግደዲኡ እዩ። ቀጻሊ ጸገም ከም ዘየለ ጥራይ ኣዕልላ እሞ ድሕሪ ግዜ ክትለምዶ እያ። 2 ዓመት ብፍቕሪ ምስ ተጓዓዝና ካብ ካልእ ሰብ ውላድ ከም ዘለዋ ሰሚዐስ ባዕላ እውን ኣረጋጊጻትለይ። ውላድ ምህላዋ ግን ኣይኮነን ሽግረይ፣ ዘይእምንቲ ኮይና ስለ ዝተሰማዓትኒ እዩ። ካልእ ካባይ ዝሓበአቶ ጉድ ክህሉ ይኽእል ኢለ ገሚተ። ግልጺ እንተዘይኮይና ንዳሕራይ እውን ኣብ ጉዕዞ ፍቕርና ጸገማት ክፍጠር እዩ ማለት እዩ። ስለ ዝኾነ ድማ ክቕጽል ዶ ክርሕቃ ኢለ እማታ ኣለኹ እሞ ምኽርኹም ሃቡኒ ዝበለና ስሙ ክዕቀበሉ ዝሓተተ እዩ። ዝኸበርካ ሓውና፣ ሓደ ብጥይት ዝሰሓተካ ሰብ ክቐትለካ ከም ዝሓሰበ ብኸመይ ክተረጋግጽ ትኽእል? ከፈራርሓካ ሓሲቡ እንተኾነኸ ብኸመይ ትፈልጥ? ንኻልኦት ዝሓሰባ እንተኾነኸ? ተቐዳዲምካ ግብረ መልሲ ካብ ምሃብ ወይ ውሳነ ካብ ምውሳድ እቲ ጠንቂ ከተጻርዮ እዩ ዝግባእ። ብድሕሪኡ ክቐትለካ ከም ዝሓሰበ ምስ ኣረጋገጽካ ጥራይ ኢኻ ግብረ መልሲ እትህብ። እቲ ኣማራጺታት ግን ኣይናይ ይበዝሕ። እንቋዕ ደኣ እቲ ምውላዳ ጸገም ኣይፈጠረልካ እምበር፣ ስለምንታይ ሓቢኣቶ ጸኒሓ ኢልካ ጥራይ ሕማቕ ስጉምቲ ምውሳድሲ ምኽንያታዊ ኣይኮነን። እስከ እቲ ምኽንያታ ክንግምቶ ንፈትን። መጀመርታ ግን ንግዚኡ ድያ ወላ ንሓዋሩ ክትሓብኦ ሓሲባ ኢልካ ምዝራብ እውን ከገድሰና እዩ። በቲ ዝኸፍአ እሞ ንጀምር። ንግዚኡ ካባኻ ሓቢኣ ጸኒሓ፣ ድሕሪኡ ፍለጥ ኣይትፍለጥ ብዘየገድስ ምስቲ ዝወለደላ ክትቅጽል ሓሲባ ትኸውን። እቲ ዝወለደላ ምሳኻ ከም እትኸይድ ዘይፈልጥ እንተኾይኑ ማለት እዩ። ኣመና ስለ እተፍቅረካስ ውላድ ከም ዘለዋ እንተነጊራትካ ከይትገድፈካ ፈሪሃ እውን ትኸውን በቲ ካልእ ወገን። ስለዚ ንሓዋሩ ወይ እውን ኣብ ልዕሊ እቲ ነገር ዘለካ ኣረኣእያ ክሳብ እትፈልጥ ክትዓብጦ ሓሲባ ትኸውን። ምናልባት እውን እኮ ምንጋሩ ከቢድዋ ግን ከኣ ክትነግረካ እናደለየት ሓርቢትዋ ጸኒሑ ይኸውን። ካብ ባዕለይ ዝነግሮስ ቀስ ኢሉ ዋላ ብሰብ ይስማዓዮ ኢላ እውን ትኸውን። ብሓጺሩ፣ እቲ እንተታት ካብቲ ብተንኮል እትገብሮ ብጸገማ ዝፈጸመቶ ክበዝሕ ዝኽእል እዩ ዝመስል። ዝኸበርካ ሓውና፣ ሓንቲ ነገር ስለ ዝረኸብካላ ጥራይ ኣብ ኩሉ ነገራት ግልጺ ኣይኮነትን ኢልካ ክትድምድም የብልካን። እቲ ምኽንያት ምስ ፈለጥካዮ እውን ሓቃ እባ እያ ክትብል ትኽእል ትኸውን። ምናልባት እቲ ንሳ እትህቦ ምኽንያት ከመይ ገይሩ ክኣምኖ ይኽእል ዝብል ሓሳብ እንተኾይኑ፣ መጀመርታ ባዕልኻ እሞ ክትግምቶ ፈትን፣ ደሓር ግን ንዓኣ ትሓታ፣ ምስኣ ድማ ትዛተ። ዝኸበርኩም ተኸታተልቲ መደባትና፣ ንሎሚ ዘዳለናዮ እንታይ ትመኽሩኒ ኣብዚ ክንዛዝም ኢና። ኣብ ዝመጽእ ክንራኸብ ኢና። ሰላም።